ሰብ ጻድቕ ካብ ዝብለካ ሰይጣን ጻድቕ ተዝብለካ ይሕሽ። ሰብ መጀመርያ ጽቡቕ ስራሕኻ ኮነ ጽቡቕ ኣተሓሳስባኻ ክርኢ ከሎ በኣኻ ኣዝዩ ይድነቕ። ልቡ ከፊቱ ክበካ ኣብ ቀረባ እዩ። ብሓደ ግዜ ፍቕሩ ሓልየቱ ክብርታቱ ኣሕሊፉ ይበካ። ጸገሙ ካብኻ ስሕተት ዘይጽበ ሰብ ምዃኑ እዩ። እንተነኣሰ ናይ ምርዳእ ጸገም ኣባይ ክህሉ ይኽእል እዩ ኢሉ ነቲ ነገር ንጽባሕ ኣይሕድር። እንተነኣሰ ናይ ምርዳእ ጸገም ኣባይ ክህሉ ይኽእል እዩ ኢሉ እቲ ነገር ንጽባሕ ኣይሕድር። ብሓደ ግዜ መልኣክ ከም ዝገበረካ ብሓደ ግዜ ካልእ ጌርካ ይዓርፍ። እቲ ብጣዕሚ ዝገርም ጥዑይ ሰብ የለን ኢሉ ስብእንኡ ዘጉድል ምዃኑ እዩ። እዚ መምህር ኮይኑስ ከምዚ ክገብር፣ እዚ ዲያቆን ኮይኑስ ከምዚ ክገብር፣ እዚ መንፈሳዊ ሰብ ኮይኑስ ከምዚ ክገብር እናበለ ስብእኑ የበላሽ። እቲ ብጣዕሚ ዝገርም ጥዑይ ሰብ የለን ኢሉ ስብእንኡ ዘጉድል ምዃኑ እዩ። እዚ መምህር፣ እዚ ዲያቆን፣ እዚ መንፈሳዊ እዚ ከምዚ ክገብር ብምባል ስብእኑ የበላሽ። ነዚ እውን እዩ ነቶም ንጎይታ ዘድንቕዎን ዝኣምንዎን ዝነበሩ ሰባት ጽባሕ እምነቶምን ክብሮምን ዝኸልእዎ ምዃኖም ፈሊጡ ኣይተኣማመኖምን ነይሩ፣ ካብ ማንም ምስክርነት ኣይደልን ነይሩ ተባሂሉ ዝተጻሕፈ ዮሃንስ 2 ቁጥሪ 24-25